አለና ጸረኔ አማጺ አለና ናይ ህዝብና ድምጺ አለና ህዝብና ተንቀቂ አለና መሳልና ይፍጽሒ አለና ታሪክ ናይ ሰውራና አለና ፍረና ይቃልስና አለና ታሪክ ናም ባህልናን አለና ኻባናና አናን አለና ነብገጠር ከተማ አለና ኸምስማ አለና ዛ ሰሓቢት ቀልቢ አለና ናይ ትውፅዑ ህዝቢ እዚ ድምፂ ህዝቢ ኣለና ሚድያ ኤርትራ እዩ። ሰላም ዝኸበርክንን ዝኸበርኩምን ኣብ ሙሉእ ዓለም ኮይንኩም ንመደባት ኣለና ሚድያ ኤርትራ ኣብ ኢንተርነትን ከምኡውን ብኤርሳት ትከታተሎ ዘለኹም ኤርትራውያንን ፈተውትን ካብዚ ካብ ሃገረ ካናዳ ካብ ኦንታርዮ ካብዚ ስቱድዮና ዘለዎ ኪችነር ዝበሃል ከተማ ምስ መሳርሕተይ ዝኸበረ ሰላምታይ የብፅሓልኩም። ኣብዚ ናይ ሎም መዓልቲ ሒዘልኩም ቀሪበ ዘለኹ ኣርእስቲ ነውሪ ኣብ መዝገበ ቓላት ህግደፍ ዝብል እዩ። ንዚ ነውሪ ኣብ መዝገበ ቓላት ህግደፍ ኢለ ሒዚ ቀሪበ ዘለኹ ንሎም መዓልቲ። ምናልባት ኩላትና ኤርትራውያን ብዝተፈላለየ ቋንቋታት እቲ ነውሪ ዝበሃል ምስ ናይ ሕብረተሰብ ወይ ምስ ናይ ወዲሰብ ባህሊ ተኣሳሲሩ ዝኸይድ ምናልባት ብዓረብ ዒብ ክበሃል ከኣል፣ ብእንግሊሽ እውን ታቡ ክበሃል ከኣል፣ ብትግርኛ እውን ነውሪ ካልኦትን ነናቱ ቃላት ኣለዎ። እዚ ነውሪ ዝበሃል ቃል ኣብ መዝገብ ህግደፍ ብኸመይ ይርአ ኢለ ንሎም መዓልቲ ፈፅር ዝበለ መደብ ሒዘልኩም ቀሪበ ኣለኹ። ምናልባት ምስ ከምዚ ተኣሳሲሩ ዝኸይድ ሕጂ ኣነ ካብቲ ብቐፃሊ ደፊአ ክቕርቦ ዝደሊ እቲ ስርዓት ህግደፍ ዝጥቀመሉ ሜላታትን ንስርዓት ህግደፍ ከዓ ብዝከኣለና መንገዲ ናብ ህዝቢ ከምዝፍለጥን ከምዚ ቃልዕን ንምግባሩ ስለ ዝኾነ ዝኸበርኩምን እቲ ኩሉ ግዜ ንብሎ ናብ እዝንኹም ክበፅሕን ከምኡውን ናብ ዘይበፅሑ ሰባት ከተባፅሕዎን ዘለና ምኞት ዝለዓለ እዩ። ኩሉ ግዜ ነቲ ዘይበፅሖ ክበፅሖ ከም ዘለዎ ናይ ምግባር ፃዕርታት ናባኹም እዩ። ብዝኾነ ግንታይ ሕጂ ንሕና ህዝቢ ኤርትራ ሓደ ፀላኢ ኣለና። ፀላኢ ናትና ህግደፍ እዩ። ንህግደፍ መሪሑ ዘሎ ክሳብዚ እዋን ዝከዓ ን28 ዓመታት ኣብዚ ፀልማት ግዜ እዚ ኣብ ፅሒና ዘሎ ንዓና ንህዝቢ ኤርትራ ከዓኒ እቲ መራሒኡ እስያስ ኣፈወርቂ እዩ። ምናልባት ንሕና ከም ኣለና ሚድያ ነዚ ስርዓት ህግደፍ ንምቅላዕን ኩሉ ግዜ እቲ ናቱ ኣነዋር ተግባራት ናብ ህዝብና ምቕራብን ስለ ዝኾነ ሎሚ ከዓ ከምዚ ክገልፆ ፀናሕኩ ነውሪ ኣብ መዝገብ ቓላት ህግደፍ ብኸመይ ይርአ ኢለ መደባት ሒዘልኩም ቀሪበ ኣለኹ። እቲ ነውሪ ዝበሃል እምበኣር ሕጂ ኩሉ ግዜ ነውሪ ብደረጃ ውልቀ ሰብ ነውሪ ኣሎ። ሓደ ሰብ ፅቡቕ ስነ ምግባርን ዘይፅቡቕ ስነ ምግባርን ኢሉ ዝግምቶ ወይ ዝፈልጦ ነገራት ኣለዎ ባዕሉ ብኣእምርኡ ዝቕበሎ። ሓደ ሰብ ከዓ እናርአ እናፈለጠ ነውሪ ዝኾነ ስራሕ ክካይድ ኣይክእልን እዩ። ምክንያት እዚ ናይ ባህሊ ናይ ስነ ምግባር ሕቶ ስለ ዝኾነ ሓደ ስርዓት መንግስቲ ንበሎ ውድብ ንበሎ ሰልፊ ንበሎ ማሕበር ንበሎ ከዓ ነውሪ ዝኾነ ውሳኔ ክውስን ወይ ነውሪ ዝኾነ ስርዓት ክካይድ ኣይክእልን እዩ። እዚ ከዓ ናይ ስነ ምግባር ሕቶ ስለ ዝኾነ ስለዚ እቲ ነውሪ ዝበሃል ብደረጃ ውልቀ ሰብ ብደረጃ እኩብ ጉጅለ ብደረጃ ውድብ ሰልፊ ወይ ብደረጃ መንግስቲ ኢልና ክንዛረበሉ ንኽእል ኢና። ምክንያቱ ፅቡቅ ስነ ምግባር ብውልቀ ሰብ ክካየድ ትካኣል እዩ። ፅቡቅ ስነ ምግባር ብሰልፍታትን ውድባትን ክሳብ ብደረጃ መንግስቲ ክካየድ ትካኣል እዩ። ከምኡ ከዓ ሕማቅ ወይ ነውሪ ከዓ ካብ መንግስቲ ክሳብ ውልቀ ሰብ ክመፅእ ይኽእል እዩ። ስለዚ ኣብዚ ክዛረበሉ ደልየ ዘለኹ ገለገለ ኣነዋሪ ተግባራት ኣብ ስርዓት ህግደፍ ብዙሓት እዮም። ምናልባት ዘርዚርካን ፀብፂብካን ውን ዝውድኡ ኣይኮነን። ስርዓት ህግደፍ ካብ ዝምስረት ኣትሒዙ ኣብ ውሽጢ እዚ ዘለናዮ ናይ 28 ዓመታት ናይ ናፅነት ብፍላይ ከዓ ህግደፍ ተባሂሉ ኣብ 1994 ካብ ዝመፅእ
እዚ ስርዓት እዚ ፈፂሞም ዘሎ ኣነወርቲ ተግባራት ፍፁም ፀብፂብካ ዝውዱእ ኣይኮኑ። ስለዚ ንሕና ከም ህዝቢ ኤርትራ ክብርታት ስለ ዘለና ብኩሉ ባህላዊ ሃይማኖታዊ ክብርታት ስለ ዘለና ክብርታትና ክንዕቅብ ነቲ ኩሉ ፈሪሱ ዘሎ መልክዕ ናይ ኤርትራ ከዓ ክንሃንፅ እንተ ደኣ ኮይንና ንሕና ብሓደ ኮይንና ነዚ ስርዓት እዚ ፎቅ ክንብሎ ጥራይ ዘለና። ምክንያቱ ነውራም ስርዓት ስለ ዝኮነ መልክዕ ናይ ኤርትራ ኣባላሽው ክብርታት ናይ ኤርትራ ረሚሱ ዘሎ ስርዓት ስለ ዝኮነ ንሕና ብምሉእ ህዝቢ ኤርትራ ነዚ ስርዓት እዚ ክንፈልጦን ውሽጡን ውሻጢኡን ኣፀቢቕና ክንቃልዖን ስለ ዝግባእ ኣብ ውሽጢ ዘለካ ህዝቢ ኤርትራን ኣብ ደገ ኣብ ዲያስፖራ ዘለካ ብምሉእ ካ ህዝቢ ኤርትራ ብፍላይ ካ መንእሰይ ወለዶ ነዚ ስርዓት እዚ ኣተኩሮ ጌርካ ፎቅ ክትብሎን ኩሉ ዝገብሮ ኣነዋር ተግባራት ከዓ ክትፈልጦን ክትነግረሉን ክትረኸሉን እውን ይግባእ እዩ። እምበር ኣብዚ ናይ ሕጂ ሎም መዓልቲ ኣቅሪብ ዘለኩ እንታይ እዩ ሕፅር ዝበለ ክልተ ንኣሽቶ ኣብነታት ክጠቅስ እየ። ምናልባት እዚ ስርዓት እዚ ካብቲ ኣብ ዓለም ዘሎ ዘይግበር ኢልና ንሓስቦ ክልተ ነገራት ካብቲ ብዙሕ ክልተ ነገራት ንሎም ከቅርብ እየ። ሓደ እዚ ስርዓት እዚ ኣብ ዝሓለፈ ቅድሚ ናይ 15 ዓመት ኣቢሉ ዝኸውን ኣብ ኮይት ንዝርከቡ ቡድን ዝበሃሉ ዜግነት ዘይብሎም ወይ ኣብቲ ስርዓት ከም ካልኣይ ዜጋ ኮይኖም ዝቁፀሩ መንነትን ፓስፖርትን ዘይነበሮም ክፋል ናይቲ ሕብረተሰብ እዚ ስርዓት እዚ ኣፅኒዑ 10,000 ፓስፖርት ሸይጥሎም። እዚ ፅባሕ ንግሆ ሰነዳት ኣሎ፣ በቲ ሰነዳት ፅባሕ ንግሆ ክቅርብ እዩ። እዚ ከዓ ኮነ ተባሂሉ ነቲ ፓስፖርት ሸይጡት ስርዓት ገንዘብ ዶላር ናይ ምእካብ እዩ። ምክንያቱ ዶላር ሓደ ካብቲ ዶላር ኢና ንሓስበሉ ኣብ ዓይኒ እስያስ ዝበቆለ ገረብ እዩ። ኢሳያስ ኣብ ዒንቲ ኩሉ ግዜ ዶላር ጥራይ ዘሎ፣ ብዘይካ ዶላር ካልእ ኣይርእን እዩ። ስለዚ ኣብ ዓይኒ እስያስ ዝበቆለ ገረብ ክብሎ እክእል። ከምኡ ስለ ዝኮነ እምበር ሕጂ መፅናዕቲ ገይሮም እዞም ቡድን ዝበሃሉ ብመንግስቲ ኮይቱ እውን ዝተናዓቁ ስለ ዝኮኑ ቡድን ማለት ዘይብሉ ማለት እዩ፣ ብዘይ ማለት እዩ ቡድን ብዓረብ። ሕጂ እዚኦም ከምኡ ስለ ዝነበረ መንግስቲ ህግደፍ ካ ኣፅኒዑ ምስቲ ኣብኡ ዝነበረ ኣሰራርሓን ኣምባሳደራትን ናይ ቆንስላዊ ጉዳያትን ኣፅኒዑ ነዚኦም ቡድን ዝበሃሉ 10,000 ክሸጠሎም ተሳሚዑ ሓደ ፓስፖርት ከ ብ10,000 ዶላር ክሽየጥ ነዚ ሓይሊ ዕማም እዚ ዝፍፅሙ ካብ ኤርትራ ተላኢኹም ገለ ኦርኒክ ዝመሉ ካብ ክፍሊ ኢሚግሬሽን ዝተላኣኩ ሓደ ኮረኔል ዝመርሖም ሓይሊ ዕማም ከም ዝነበሩ እዚ ንታሪክ ዝግደፍ ጉዳይ እዩ። ኣብዚ መፅእ ግዜ እውን ብዛዕባ እዚ መዓልቲ ኣሎ፣ እቲ መዓልቲ ከዓ ምስ መፀ እቲ መዛግብቲ ክመፅ እዩ። ምናልባት ሕጂ ኣብዚ ዘለናይ ዓለም ገለገለ ፓስፖርት ብኮንትሮባንድ ዝሽየጥ እዩ፣ ወይ ሰባት ፓስፖርት ሸይጦም ገንዘብ ብኮንትሮባንድ ዝእክቡ ኣለው፣ ወይ ገለ ሰባት ከማ ፓስፖርት ሰሪቆም ናብ ካልኦት ዜጋታት ዝሸጥዎ ወይ ፎርጅት ገይሮም ስእሊ ኣውፅኦም ብከምኡ ዝንቀሳቀሱ ዝነበሩን ክሳብ ሕጂ ከም ዘለው ንሰምዕ ኢና። ምናልባት ብደረጃ ናይ ሃገር ግን ሓንቲ ሃገር ናይ ገዛእ ርእሳ ፓስፖርት ንካልኦት ዜጋታት ክትሸይጥ ኣይሰማዕናን። ቅድሚ ሕጂ ነውሪ እዩ። እዚ ሓደ ካብቲ ነውሪ ዝበሃል እዚ ነውሪ እዚ ሕጂ ኣብቲ መዝገበ ቃላት ዲክሽነሪ ናይ ህግደፍ ኣሎ ድዩ ከም ቃል መጠን ንዓይ ብሓቂ ዘተሓሳስበኒ ጉዳይ እዩ። ካልእ ክሸየጥ ትኽእል ምናልባት ብዙሕ ነውርታት ኣሎ ከምዚ ኩሉ ግዜ ንብሎ ከም ደረጃ መንግስቲ ተባሂሉ ስርዓት ህግደፍ ካልእ ብዙሕ ኣነዋር ዝኮነ ነገባራት ቅድሚ ሕጂ ኣብ መዛግብቲ ናይ ዓለም መንግስትታት ተሰሚዑ ዘይፈልጥ ተመዝጊቡ ዘይፈልጥ ብዙሕ ነገራት ስርዓት ግደፍ ዝገበሮም ኣለው። ምናልባት ግን ሕጂ እቲ ጉዳይ መታን ከይገፍሓና ናብ ካልእ ዘያረስትና ገፅና ከይንወፅእ ኣብ ክልተ ነገራት ከምዚ ዝብሎ ዘለኩ ሓደ እዚ ናይ ቡድን ዝበሃል 10,000 ፓስፖርት ተሸይጡ እዚ ጨቦጥ ኢና ነገረኩም ዘለና ንዓኹም ኣቱም ደገፍቲ ናይ ስርዓት ህግደፍ ኣቱም ደገፍቲ ናይ ኢሳያስ ኢሳያስ ይፅንሓልና ኢሳያስ ይንበረልና ስርዓት ህግደፍ ይፅንሓልና ትብሉ ዘለኹም ዓይናትኩምን እዩ እዚ ኣይ ስርዓትኩምን እዩ። እቲ ናይ ኤርትራ ዝበሃል ናይ ኤርትራ ዝበሃል ክብርታት ናይ ፓስፖርት ናብ ኮይት ናብ ቡድን ዝበሃሉ ሸይጡ ብከምኡ ካ ዝንቀሳቀሱ ናይ ቡድን ሰባት ከዓ ነይሮምን ኣለውን ክሳብ ኣብ ዝተፈላለዩ ማእከላዊ ምብራቅን ኣብ ርሑቅ ምብራቅን ዝኸዱን ዝንቀሳቀሱን ኣለው። እዚኦም ሰባት እዚኣቶም ዝንቀሳቀሱ ኣለው ልክዕ ከም ኤርትራውያን ኮይናም ዝንቀሳቀሱ ዘለዎ እዚኦም ሰባት እዚኣቶም ማለት እዩ። ፓስፖርቶም ከዓ ብዝተፈላለዩ እዋን ከዓ ይሕደስ
ተሓዲስኻ ገንዘብ ናይ ምሕደሰው እናኸፈሉ ከትሎ ማለት እዩ እዞም ሰባት እዚኣቶም ኤርትራውያን ኣይኮኑ በቦኦም ይኹን በድኦም ይኹን በብሓጎም ይኹን ብዝኾነ ይኹን ነገር ናይ ኤርትራ ዝበሃል ፅልዋን ደምን ዘይብሎም ሰባት ገንዘብ ክእክብ ስለ ዝደለየ እስያስ ግን 10,000 ፓስፖርት በባ 10,000 ዶላር ተሸይጡ ንነግረኩም ኣለና እዚ ጉዳይ እዚ ኣነ ከም ረድኢ መሓሪ ከም ኣለና መጠን ኣነ ዝፍብርኮ ዘረባ የብለይን ኣነ ዝምህዞ ዝኾነ ይኹን ነገር የብለይን ምክንያቱ ንምንታይ ኣብ ምምሃዝ ደብፅሓ ኣለኒ በዕሉ ተማሂዙ ከሎ ዝምሃዝ እኳ እንታይ ሓደ ሰብ መእተው እንድሕር ሲኢኑ ናብ ሓደ ጉዳይ ክትንትን መግለፂ እንድሕር ሲኢኑ ከቕርቦ ዝኽእል ዘረባ እንድሕር ዘይብሉ እዩ ኣብቲ እንታይ ነዝኣቱ ምክንያቱ ስርዓት ክደፍ ሕጂ ኩሉ ብሓሶ ዝተሸፈነ ስለዝኾነ ሓቅነት ዝበሃል እውን ስለዘይብሉ ኩሉ ግዜ ናይ ስርዓት ክደፍ ፋብሪኬትድ ኒውስ እዩ ኩሉ ዘምፆ ሓድሽ ምህዞታት እዩ ዘምፅእ ምክንያቱ ሓቂ ስለዘይብሉ ብሓቂ ከዓ ከምፆ ስለዘይክእል ንሕና ኣነ ግን ካብቲ ኣነ ዝፈልጦ ነዚ ስርዓት እዚ ዋላ ካብ ሜዳ ኣትሒዘ ካብቲ ዝተሰለፍ ኩሉ 1974 ዓመት ምት ኣትሒዘ ኣፀድቀ ስለዝፈልጦ ከም ኣሰራ ፀብዕተይ ስለዝፈልጦ ከም ቆርበተይ ገይርካ ስለዝፈልጦ ብዛዕባ ስርዓት ህግደፍን ብዛዕባ ጉዕዞ ናይ ህዝባዊ ግንባር ሓርነት ኤርትራን ተዛረብ ተዝብሉኒ ምናልባት 12 ወርሒ ብዘይ ምቁራፅ ምተዛረብኩ ምክንያቱ ብዙሕ ንፈልጦ ጉድ ስለ ዘሎ ሕጂ እንታይ ንምባል እዩ ብፍላይ ዝኸበርኩም ኤርትራውያን ዜጋታት እሞኻ ደገፍቲ ናይዚ ስርዓት እዚ ዘምህዝ ነገር የብልና ባዕሉ ተማሂዙ እናሃለወ ክትሕሱ ኣጋኒንካ ክተቕርብ ከምኡ ዝደፋፍእ ነገር የለን ምክንያቱ ስርዓት ግደፍ ብኩሉ መንገዲ ሸራፍ ዝኾነ ስርዓት ስለዝኾነ ብኩሉ መንገዲ ስለዚ እቲ ናይ ቡዱን ዜጋታት ናይ ኮይት ኣብ ኮይት ዝነብሩ እሞ ከዓ መሰል ዘይነበሮም ከም ካልኣይ ዜጋ ዝሕሰቡ ኣብ ኮይት ነቶም ኣብኡ ዝነበሩ ኣምባሳደራት ሕተትዎም ነቶም ኣብኡ ዝነበሩ ዝተፈላለዩ ቆንስላዊ ጉዳያት ሕተትዎም ክንደይ ዝኣክል ፓስፖርት ተሸይጡ ዋጋ ናይ ሓደ ፓስፖርት ኸ ክንደይ እዩ እዚ እቲ ዶላር ኣብ ሕሳብ ናይ ህግደፍ ዝኣተወ ጉዳይ እዩ እዚ እቲ ንፈልጦ እዩ ምናልባት ካልእ ዘይንፈልጦ በቢግዜ ዝመፅእ ሓቅታት ብዛዕባ እዚ ጉዳይ እዚ ክመፅእ ከም ዝኽእል እምነተይ ወሰን የብሉን ሓደ እዚ እዩ ካልኣይ ነገር ኣብ 2007 ዓመተ ምህረት ወይ እንተዘይተጋግየ ኣብ 2006 ዓመተ ምህረት ሓደ ካብቲ ነውራም ዝኾነ ተግባር ስርዓት ግደፍ ዝገበሮ ከዓ ብወግዒ ዝፈለጥካ እንታይ እዩ ኣብቲ ግዜ እቲ ካብ ኣውስትራልያ ናብ ዒድ ክሕረዳ ወይ ክሽየጣ ዝመፃ ናብ ስዑድያ ክኣትዋ ዝመፃ ብሓደ ፅዕነት መርከብ ኣባጊዕ ነይረ ትዝክርዎ ትኾኑ ብዙሓት ብፍላይ ከዓኒ ኣገልግሎት ዝነበርኩም ኣብቲ ግዜ እውን ኣፀቢኩም ትዝክርዎ ጉዳይ እዩ ናይ ነዊሕ ግዜ ኣይኮነን እዘን ኣባጊዕ እዚአን ምስ መፃ ኣብ ባሕሪ ከልዋ ዘን ኣባጊዕ እዚአን ሓሚመን ሕማም ኣትይዎን ተላገብ ሕማም ኣትይዎን ተላገብ ሕማም ምስ ኣተውን ዘና ባጊዕ እዚኣተን ሕጂ ኣብ ከባቢ ቀይሕ ባሕሪ ምስ በፅሓ ስለተፈልጠ ሕማም ኣብ ጥቃ ስዑድያ ምስ በፅሓ ስለተፈልጠ ኣሸጋሪ እዩ እቲ ሕማም ተመሓላለፊ ስለዝኾነ ኤፒደሚክ ስለዝኾነ ሕጂ እዚ ሕማም እዚ ናብ ዝኾነ ይኹን ነገር መታን ከይመሓላለፍ ተነባጊዕት እየን ኣብ ባሕሪ ከይድርበያ ተኸልኪለን ኣብ ባሕሪ ንድሕርኣትን እውን ብዙሕ ነገር ክብክላ እየን ብዙሓት ዓሳታት ክሞት እዮም እዚ ሓደ ካብቲ ተነባጊዕ ኣብኡ ንከይድርበያ ብኣህጉራዊ ስምምዕ ተኸልኪለን ሓደ ካልኣይ ነገር ስዑድያ እውን ናብቲ ሃገራ ንኸይኣቱ ወላ ኣዋኣትን እውን ንኸይነዳ ስዑድያ እውን ከልኪላ ዘነባጊዕ እዚኣተን ኣብ ከባቢ ወደብ ናይ ስዑድያ ንኸይቀርባ ታመርከቡ ንኸይትፅጋዕ እዚ ኣብ ኤርትራ ኣብ ዝነበርናሉ ብቀረባ ንካታተሎ ዝነበርና ጉዳይ እዩ ተኸልኪለን ሕጂ መንግስቲ ኣውስትራልያ እንታይ ክገብር ኣለዎ ንዘነባጊዕ እዚአን ናብ ኣውስትራልያ ክመልሰን ኣለዎ ኣውስትራልያ ካ ክመለሳ ክእላ ዶ ምስ ዝነበረ ግዜን ርሕቀትን መንግስቲ ኣውስትራልያ ሽዑ እንታይ ሓቲቱ ኣብዘን ኣብ ከባቢ ቀይሕ ባሕር ዘለዎ ሃገራት ሓንቲ ሃገር ነዚአን ተቐቢላ እንድሕሪ ከተንድደን ሓዊ ከተንድደን እንድሕሪ ክኢላ 1,000,000 ዶላር ክህብ እየ ኢላ መብፃዓት እያ ማለት እዩ ኣብቲ ግዜ እቲ ኣነ ዝከረኒ ገለገለ ካብዘን ናይ ቅርኒ ኣፍሪቃ ዘለዎ ሃገራት ሶማልቲ ሓቲታ ኣብያ የመንቲ ሓቲታ ኣብያ ኖ ኣይንቕበልና ንሕና እዚአን ዝሓመመ ኣባጊዕ ኣብ መሬትና ኣይንቕበልን ገንዘብ ኣይንደልን ኢለን ሕጂ ስርዓት ህግደፍ ነዚ ቆጳ ኣቢልዋ ስርዓት ህግደፍ ቀጥታ ንዘነባጊዕ እዚአን ንሕና ክንቀበለን ንኽእልና ተቐቢልና ሓዊ ከነንደን ንኽእል ኢና ናብ ወደብና ይምፃእ ናብ ባፅዒ ይምፃእ ተባሂሉ እዚአን ዝተፈንፈና ኣባጊዕ ሕሙማት ኣባጊዕ
ነውር ዝኾነ ተግባር ኣባፅዕ ተራጊፈን ዘነባ ጌዝያት መታን ሓንቲ ሚልዮን ነዚ ሓንቲ ሚልዮን ዶላር ክቕበል ኢሉ እስያስ ነዘነባ ጊዕዝን ኣብ ኤርትራ ንክመፃ ኣብ ኤርትራ ከዓ መፅን ሓዊ ንክነዳ ስምምዕ ተሰማሚዖም ኣባጊዕን ኣባፅዕ መፅን ኣባፅዕ መፅን ዘነባ ጊዕዝን ኣዝየን ብዙሓት ኣባጊዕ ስለዝኮና ኩለን መብዛሕተን ናብ ጋሕተላ እየን መጀመርያ ኩለን ተኣኪበን ኣብ ጋሕተላይ ምስ መፃ ከዓ ከምቲ እቲ ስርዓት ሽዑ ዝበሎ ኣብ ሓዊ ክነዳ ኣይኮነን ተሸይጠን ናብ ኩሉ ዕዳጋታት ክሳብ ተሰነይ ወሪደን ስርዓት ሸይጥወን እዩ ሸይጥወን ንኩለን ዘነባ ጊዕዝያትን ንገሌንካ ተዓዲለን ኣብ ኣገልግሎት ኣብቲ ዝነበረ ሓይልታት ምክልኻል ኣብ ገለገለ ከዓ ቆቁሩብ ቆቁሩብ ከዓ ብነፃ ተዓዲለን ብዙሓት ሰባት ከዓ ሓሚሞም ኣነ ዝከረኒ ዝሞቱ ነይሮም ድማ ኣይነበሩን ኣነ ርግፀኛ ኣይኮንኩን ብዙሕ ሰብ ግን ከምዝሓመመ ብዘነባ ጊዕዝያትን ክሳብ ኣብ ኤርትራ ኣብቲ ዕዳጋታት ክሸጣ ከለዋ እውን ተለልየን ህዝቢ ብታሕቲታሕቲ ነዘነባ ጊዕዝያትን ፍሉጣት ስለዝኮና እዘነባ ጊዕዝያትን ንከይገዝአን እውን ብታሕቲታሕቲ ብዙሕ ወስጓሳት ይካየድ ነይሩ እንትኾነ ግን ምስ ዝነበረ ፀገምንገለን ኩለን ተነባጊዕ ተሸይጠን ክሳብ ተሰነይ ተፃዒነን ብመርሴድስ ከም ዝወረዳ ግን ኣነ ናይ ዓይኒ ምስክር እየ ክሳብ ተሰነይ በፂሐን ተሸይጠን ማለት እዩ ነተን ሓዊ ከነን ዝደኒና ኢሉ ብሓደ ሚልዮን ዶላር ዝተቐበለ ነብሩ ዝኾነ ስራሕ ዝሰርሐ እንደገና ከዓ ሸይጡ ናብ ዕዳጋታት ከዓ እዚ ዘይበሃል ገንዘብ ተቐቢሉ ሽዑ ምናልባት እንታይ ዝከረኒ ኣብ ቴሌቭዥን ናይ ሄግደፍ ዝቀረበ ሓደ ጉዳይ ነይሩ ብዛዕባ ዘነባ ጊዕዝያተን ሓደ ከም ሓደ ሓተታ ወይ ሓደ ኣርእስቲ መፅኡ ዘነባ ጊዕዝያተን ተባሂሉ ሕጂ እዘነባ ጊዕዝያተን ኢላ ኣብ ቴሌቭዥን ሽዑ ዝቀረበ ጉዳይ ናትና ዶካትር ኣብ ባፅዕ ምስ መፃ ካባ ካብ ኣስመራ ወሪዶም መርመራ ናይ ደም መርመራ ገይሮም ምስ ረጋገፁ ዘነባ ጊዕዝያተን ዝኾነ ይኹን ናብ መሬት ኤርትራ ወሪደን ከምፆ ዝኽእላ ሳዕብን ከምዚ ኣሎ ስለተረጋገፀ ተቕቢልንያን ኢሎም እተን ኣባጊዕትኣትን ግን ቅድሚ ኡ ኣብቲ ቀይሕ ባሕር ዶ ክብላ ከለዋ ናይ ዓዲ እንግሊዝ ዶካትር መፅኦም እዮም ፈትሾምን ካብ ዓዲ እንግሊዝ ዶካትር መፅኦም ቶም ዝለዓል ዶካትር መፅኦም ፈትሾም እዘን ኣባጊዕትኣትን ሓደገኛታት ስለዝኮና ኣብ ባሕሪ ክድርብያ የብለንን ኣብ ዝኾነ ይኹን መሬት ከዓኒ ክወርዳ የብለንን እዚ ሓደ ካብቲ ኣዋጣሪ ዝነበረ ንመንግስቲ ኣውስትራልያ ግን ሓደ ሚልዮን ዶላር ስለሰምዐ ሕጂ ዝጠፈጥፋእ ዝሞተ ይሙት ሃገር ትመራሳሕ ሕማቕሽም ትርከብ ብዘየገድስ ነቲ ሓንቲ ሚልዮን ክረክብ ኢሉ ብዛ ጅቡ መታን ክተዋ ኢሉ እስያስ ነቲ ሓንቲ ሚልዮን ኢሉ ነዘና ባጊዕ እዚኣተን ተቐቢልዎን ስለዚ ስርዓት ህግደፍ ኣብ ነውሪ ዝበሃል ጉዳይ መፂና ክንዛረብ ንድሕር ኮይና ብዙሕ ኣፀያፎ ዝኾነ ነገር ብዙሕ ብስነ ምግባር ዝተኾነነ ኣብ ዓለም ተሰሚዑ ዘይፈልጥ ተግባራት ዝፈፀመ ስርዓት መን እዩ እንድሕር ተባሂሉ ስርዓት ህግደፍ እዩ ቁፅሪ ይብሉ እዚ ህግደፍ ኢልና ንጠቕሶ ዘለና ብፍላይ ካብ 1994 ህግደፍ ህዝባዊ ግንባር ዲሞክራሲን ፍትሕን ተባሂሉ ካብ ዝቀውም እንዳሓር ኣብዚ ዝሓለፈ ዓመታት ፈፂሞዎ ዘሎ ኣነዋሪ ካብ ስነ ምግባር ዝወፀ ተግባራት ቆፂርካ ዝውዳእ ኣይኮነን ስለዚ ህዝቢ ኤርትራ ብሓፈሻ ብሙሉእ ካ ህዝቢ ኤርትራ ብፍላይ ከዓኒ እዞም ኣብ ደገ ዘለኹም ነዚ ስርዓት እዚ ክትዋሓሐልዎ ትውዕሉ እዚ ስርዓት እዚ በቲ ሓደ ወገን ናብ ፀድፊ ገፁ እናኸደ ከሎ ካብ ፀድፊ ትመልስዎ ዘለኹም እዚ ስርዓት እዚ እናተጋገየ ኣይተጋገየን ትብሉ ዘለኹም እዚ ስርዓት እዚ ኣብ ኢትዮጵያ ብዝነበሮ 2018 ዝገብሮ ዝነበረ ዝኽዝኹን ሳዕስዒትን ጉያጉያን እውን ነዚ ከይተረፈ ኸማን ተፈላለየ መልክዕን ኩሕልታት እናገበርኩም ነዚ ስርዓት እዚ ከተፀባብቑ ዝፅናሕኩም ክሳብ ሕጂ ተጋጊኹም እዚ ስርዓት እዚ ናይ ቁርብ ግዜ ጥራይ ተሪፍዎ ዘሎ ስርዓት እዚ ንክዓኑ ንክወድቕ ንግረኩም ኣለና ነዊሕ ሰዓት ነዊሕ ዓመታት ነዊሕ መዋቕል ፅኒሕ እዩ ብሰንከልከል ጥራይ ብመራኩስ ጥራይ ከይዲ ሕጂ መይቱ ክበሃል ከሎ ገለ ኢንፊዥን ይረክብ ተ ኢንፊዥን ንቁርብ ግዜ ተፅንሖ ከይዲ ክበሃል ከሎ ገለ መራኩስ ይረክብ በተን መራኩስ ገይሩ ክሳለ ፅኒሕ እዩ ሕጂ ግን መራኩሱ ኩሉ ተሰይሩ እዩ ምርኩስ ዝበሃል እውን ሕጂ ክኸደሉ ክሳለየሉ ዝኽእል ምርኩስ የብሉ ሕጂ ትንፋሱ ክስኳዓሉ ወይ ሂወቱ ከናውሓሉ ዝኽእል ዝኾነ ይኹን ከኒና የብሉን ነግረኩም ኣለና ምስ ህዝብኹም ምስ ሃገርኩም ኣይትበኣሱ ባእስኹም ምስቲ ንሃገርኩም ዘጥፍእ ዘሎ ምስቲ ንህዝብኹም ዘጥፍእ ዘሎ ምስቲ ንክብርታትኩም ዝሸይድ ዘሎ ምስቲ ንባህልኹምን ሃይማኖታትኩም ዘመራስሕ ዘሎ ስርዓት ባእስኹም ምዝ ጥራይ ክኸውን ኣሎ እዚ ስርዓት እዚ ብዝኾነ ይኹም መንገዲ ክድምሰስ ጥራይ ዘለዎ ስርዓት እዚ
ነውራ መስርዓት ስለ ዝኾነ ስለዚ ኣብ መዛግብቲ ናይ ህግደፍ ነውሪ ዝበሃል ቃል የለን። እዚ ሓደ ካብቲ ኣፀቢቕና ዝተምሃርናሉን ኣብ ጉዕዞና ዝርእናዮን ስለ ዝኾነ ደጊምናን ደጋጊምናን ንዛረበሉ ብዘይ ዝኾነ ይኹን ሰጋእ መጋእካ ሽሕ ኣብነታት ክመፅእ ይኽእል እዩ። ከምዚ ዝኣመሰለ ነውራም ተግባራት በብዓመቱ ዝገብሮ ዝነበረን ክሳብ ሕጂ ዝገብሮ ዘሎን ወዲ ሰብ ወይ መንግስቲ ወይ ስርዓት ክገብሮ ዘይክእል ነገራት ኣነዋር ተግባራት ዝገብር እንድሕርሊ ኮይኑ ኣብ ዓለም ስርዓት ህግደፍ ጥራይ እዩ። ካልኦት መንግስታት ኣብ ከባቢናን ኣብ ማእከላይ ምብራቕን ኣብ ኣፍሪካን ኣብ ዓለም ዘለዋ መንግስታት ኩለን እንታይ ገብራ ንፈልጠን ኢና። ንህዝበን ዘለዎን ኣተሓዛን ኣኽብሮትን ከመይ ምኳን ንፈልጠን ኢና። ኣብ ባህልን ኣብ ሃይማኖትን ኣብ ዝተፈላለየ ስነ ምግባር ናይቲ ሕብረተሰብ ዘለዎም ኣኽብሮቶም መራሕቲ ክሳብ ክንደይ ምኳኑ ንፈልጥ ኢና። እዚ ስርዓት እዚ ግን ዘይ ኤርትራዊ ደም ስለ ዘለዎ ብኤርትራውነት ዝበሃል ነገር እውን ዝኾነ ይኹን ዝስምዖ ነገር ስለ ዘይብሉ ኤርትራዊ ባህሊ ኤርትራዊ ስነ ምግባር ድዋዕዋዕ እንተበለ ምህም ይሕጎስ እምበር ኣይጉህን እዩ። ስለዚ ዝኸበርክንን ዝኸበርኩምን እዚ ኣቕሪበ የፀናሕኩ መሃር ክኸውን ተስፋ ገብር። እቲ ነውሪ ዝበሃል ኣብ መዛግብቲ ስርዓት ግደፍ የለን ኢለ ኣቕሪበ ዘለኹ። ከምዚ ዝኣመሰለ ጉዳይ ኣብ ቀፃሊ ብዝርዝርን ምስ ጭቡጣትን ከነቕርቡ ምኳና በዛ ኣጋጣሚ እዚ እናገለፅኩ ፅን ኢልኩም ፅን ኢልክን ስለ ዝሰማዕኩምኒ ክሳብ ዝእዋን እዚ ብሓንሳብ ስለ ፅንሕና ምስጋናይ ወሰን የብሉን። ናብ ኩሉ ክበፅሕ ካ ከምትኩሉ ግዜ ንብሎ ኩሉኹም ዝበፅሕ ገርኩም እቲ ዝከኣል ክትገብሩ በዚ ኣጋጣሚ እዚ ከዘኻኽር ደሊ ኣብ ካልእ ተመሳሳሊ ትሕሶ ክሳብ ንራኸብ ሰላም። ዓቅለይ ትስፉዩ ጠመተይ ኣይሕለለ ሰማይ መረተይ